ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ምዉቕ ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ዜናታት ስፖርት ሒዝና ቀሪብና ኣለና። ንምሉእ ምክትታልኩም ብኽብሪ ንዕድም። ዞባ ደቡብ ኣብ ውድድር ጉያ ጎቦ 2021 ጸብለል ኢላ። ብሰንበት 29 ነሓሰ ኣብ ንኡስ ዞባ ዓዲ ቀይሕ ዞባ ደቡብ ኣብ ዝተኻየደ ሻሙናይ ሃገራዊ ውድድር ጉያ ጎቦ ዞባ ደቡብ ድሙቕ ዓወት ተጓናጺፋ። እቲ ውድድር ብሃገራዊ ፈደረሽን ኣትሌቲክስ ኤርትራ ዝተዳለወ ኮይኑ፣ ንኣሽቱን ዓበይትን ደቂ ተባዕትዮን ደቂ ኣንስትዮን ኣትሌታት ኣብ ኣርባዕተ ደረጃታት ተኸፋፊሎም እዮም በዳሂ ውድድር ኣካይዶም። በዚ መሰረት ኣብ ናይ 6 ኪሎ ሜተር ርሕቀት ናይ ደቂ ኣንስትዮ ውድድር ኣትሌታት ትርሓስ ሚካኤል፣ ፊዮሪ ገብረሂወትን መርሃዊት ወልዳይን ካብ ዞባ ደቡብ ኣከታቲለን ክዕወታ እንከለዋ፣ ኣብ ናይ ደቂ ተባዕትዮ ናይ 8 ኪሎ ሜተር ርሕቀት ከኣ ኣትሌታት ቢንያም ተስፋይ ካብ ዞባ ደቡብ ቀዳማይ፣ መኮንን ኣርኣያ ካብ ሚኒስትሪ ምክልኻል ካልኣይ፣ ፍቓዱ ገብረመስቀል ካብ ዞባ ደቡብ ሳልሳይ ብምዃን ተዓዊቶም። ብዘይካዚ ኣብቲ 8 ኪሎ ሜተር ዝሸፈነ ናይ ደቂ ኣንስትዮ ሲኒየር ኣትሌታት ውድድር ኣትሌታት ርግበ ሃብተስላሴን ሕብረት ደበሳይን ካብ ዞባ ደቡብ ተመራሪሐን ክዕወታ እንከለዋ፣ ናጽነት ኣማኑኤል ካብ ሚኒስትሪ ምክልኻል ድማ ሳልሳይ ደረጃ ብምሓዝ ውድድራ ዛዚማ። ኣብ መወዳእታ ኣብ ዝተኻየደን 10 ኪሎ ሜተር ርሕቀት ዝሸፈነን ናይ ደቂ ተባዕትዮ ናይ ሲኒየር ኣትሌታት ውድድር ከኣ ኣትሌት ፊልሞን ዓንደ ንውድድሩ ብ37፣ 31፣ 85 ግዜ ብምፍጻም ዕዉት ናይቲ ዕለት ክኸውን እንከሎ፣ ኣሮን ዓንደብርሃን ካብ ሚኒስትሪ ምክልኻል ብ38፣ 40፣ 91 ግዜ ካልኣይ፣ ኣትሌት ፍረዝጊ ጸጋይ ካብ ሚኒስትሪ ምክልኻል ብ38፣ 42፣ 11 ግዜ ሳልሳይ ደረጃ ብምሓዝ ውድድሮም ዛዚሞም። ዕዉታት ንኣብቲ ውድድር ኣበርክቶ ንዝገበራ ትካላት ድማ ዝተዳለወለን ሽልማት ተዋሂበን። ዞባ ደቡብ ድማ ልዑል ጸብለልታ ብምግባራ ካብተን ኣብቲ ናይ ሎሚ ዓመት ጉያ ጎቦ ዝተዳለዋ ዋናጩ ነተን ሰለስተ ናብ ከብሓ ብምእታው ስማ ከተጸውዕ በቒዓ ኣላ። ክለብ ደንደን ሚኒስትሪ ምክልኻል ድማ ኣብ ናይ ዓበይቲ ኣትሌታት ደቂ ተባዕትዮ ውድድር ብጸብለልታ ውድድራ ዛዚማ። ቀይሕ ባሕሪ ሻምፕዮን ዘዋሪት ዋንጫ ዞባ ማእከል ኮይና። ብሰንኪ ዝናብ ካብ ዝሓለፈ ሰንበት ናብ ትማሊ ሰንበት ተሰጋጊሩ ኣብ መንጎ ክለባት ቀይሕ ባሕርን ኩባንያ ሰምበልን ዝተኻየደ ናይ ፍጻመ ግጥም ብዓወት ቀይሕ ባሕሪ 1-0 ተዛዚሙ። በዚ ኸኣ ክለብ ቀይሕ ባሕሪ ተዓዋቲት ዘዋሪት ዋንጫ ኩዕሶ እግሪ ዞባ ማእከል 2021 ብምዃን ዋንጫ ሰፍሲፋ ኣላ። እቲ ሰዓት 3 ድሕሪ ቀትሪ ኣብ ስቴድዮም ኣስመራ ዝጀመረ ግጥም ምስ ተዛዘመ ሽልማት ናይ ምዕዳል ስነ ስርዓት እዩ ተኻይዱ። በዚ ኸኣ ሳልሰይቲ ዝወጸት ደንደን ነሓስ መዳልያ፣ ካልኣይቲ ዝወጸት ኩባንያ ሰምበል ብሩር መዳልያ፣ ሻምፕዮን ዘበለት ቀይሕ ባሕሪ ድማ ዓባይ ዋንጫን ወርቂ መዳልያን ተሸሊመን። ነቲ ናይ መዛዘሚ ግጥም ዝዳነዩ ኢንተርናሽናል ደያኙ ተኽለ ሞጎስ፣ በርሀ ተስፋገርጊሽ፣ ኢዮቤል ሚካኤልን ኣሮን ገደን ከኣ ወርቂ መዳልያ ተሸሊሞም። እዚ ከምዚ ኢሉ እንከሎ፣ ተጻዋታይ ቀይሕ ባሕሪ ነበር ሄኖክ ኣብርሃም ዚኮ ድሕሪ እቲ ግጥም ካብ ጸወታ ኩዕሶ እግሪ ብወግዒ ተፋንዩ። ጋንትኡ ቀይሕ ባሕሪ ድማ ዘዳለወትሉ ዋንጫን ክልተ ስእልን ሸሊማቶ። ሄኖክ ኣብርሃም ድሕሪ ምፍናዉ ኣሰልጣኒ ኣካላዊ ብቕዓት ቀይሕ ባሕሪ ኮይኑ ክሰርሕ ምዃኑ ተገሊጹ። ሄኖክ ኣብርሃም ኣብ ንኡስ ዕድሚኡ ምስ ጋንታ ፓራዲዞን ማይ ተመናይን ተጻዊቱ፣ ብብቕዓቱ ከኣ ናብ ዓባይ ክለብ ቀይሕ ባሕሪ ዝተሰጋገረ እዩ። ሮናልዶ ኣብ ትዊተር ንሜሲ ጉድ ገይሩ። ካብ ጁቬንቱስ ወጺኡ ናብ ማንቸስተር ሲቲ ክኸይድ እናተባህለ ኣብ ናይ 0 ሰዓት ሃንደበት ናብ ማንቸስተር ዩናይትድ ኣንፈቱ ዝቐየረ ሮናልዶ ነቲ ቀንዲ መወዳድርቱ ዝኾነ ሜሲ ኣብ ማሕበራዊ መራኸቢታት ጉድ ገይርዎ ይበሃል ኣሎ። ከም ዝፍለጥ ሮናልዶ ማልያ ማንቸስተር ዩናይትድ ወድዩ ገና ኩዕሶ ኣይቀልዐን ኣሎ። ኮይኑ ግና ምስ ማንቸስተር ዩናይትድ ክጽንበር ድሕሪ ምስምምዑ እታ ጋንታ ኣብ ማሕበራዊ መራኸቢታት ቅድሚ ሎሚ ተራእዩ ዘይፈልጥ ብዝሒ ዘለዎ ግብረ መልሲ እያ ረኺባ ዘላ። ክሳብ ዝሓለፈ ሰንበት ምሸት ጥራይ ናይ ትዊተር ሕሳብ ማንቸስተር ዩናይትድ 68,000 ግብረ መልስታት፣ 850,000 ሪትዊትን 2 ሚልዮን ላይክን ክረክብ ክኢሉ ኣሎ። በንጻሩ ሊዮኔል ሜሲ ብ10 ነሓሰ ናብ ፒኤስጂ ምስ ተሰጋገረ ናይ ትዊተር ሕሳብ እታ ፈረንሳዊት ክለብ ክሳብ ሰዓት እዚ ረኺብዎ ዘሎ ግብረ መልሲ ምስ ናይ ማንቸስተር ዩናይትድ ክነጻጸር እንከሎ ኣዝዩ ትሑት እዩ ዘሎ። 16,000 ግብረ መልስታት፣ 258,000 ሪትዊትን 870,000 ላይክስን እዩ ረኺቡ ዝርከብ። እዚ ኸኣ ሮናልዶ ካብ ሜሲ ብልዕሊ ዕጽፊ ዝሃበ ብምዃኑ ዘርኢ ጭቡጥ ኣብነት ምዃኑ ብዙሓት ተንተንቲ ስፖርት ይሰማምዑ። ኮይኑ ግና እቲ ዝያዳ ዘገድስ መን ሃበበ ዘይኮነስ መን ኣብ ሜዳ ዝያዳ በለጸ ስለ ዝኾነ ክልቲኦም ተጻወትቲ ኣብዚ ዓመተ ስፖርት እዚ ምስ ሓደስቲ ክለባቶም ኣብ ዘካይድዎ ጸወታታት ክፍረዱ እዮም። ሒማ ሪያድ ማሕረዝ ንበዓልቲ ቤት ሃሪ ኬን ዕድለኛ ኢላታ። ንኣልጀርያዊ ሪያድ ማሕረዝ በዓልቲ ቤቱ ዝነበረት ሪታ ጆሃል፣ ኮኾብ ኣጥቃዓይ ቶተንሃም ሃሪ ኬን ናብ ሲቲ እንተዝሰጋገር ነይሩ፣ ምስ በዓልቲ ቤቱ ክፋታሕ ይኽእል ከም ዝነበረ ሓቢራ። ሃሪ ኬን ናብ ማንቸስተር ሲቲ ናይ ምስግጋሩ መስርሕ ብምፍሻሉ ድማ፣ በዓልቲ ቤቱ ከም ዕድለኛ ዘቑጽራ ምዃኑ ወሲኻ ገሊጻ። ማንቸስተር ሲቲ መርገም ዘለዋ ክለብ እያ። ኣነ በዓል ቤተይ ናብዛ ጋንታ እዚኣ ክሰጋገርን ምስኡ ዝነበረኒ ሓዳር ክብተንን ሓደ እዩ ኮይኑ ዝበለት ሪታ፣ ሃሪ ኬን እውን ኣብዚ ክራማት እዚ ናብዛ ጋንታ እንተዝሰጋገር ነይሩ ንዓይ ዘጋጠመኒ ዕጫ መጋጠማ ነይሩ ክትብል ተዛሪባ። ሪያድ ማህሬዝ ኣብ 2018 እዩ ካብ ሌስተር ሲቲ ብ60 ሚልዮን ፓውንድ ናብ ሲቲ ተሰጋጊሩ። ናብዛ ጋንታ ምስ ተሰጋገረ ጠባዩ ከም ዝቐየረን ምስ ብዙሓት ወይዘራዝር ከቃይሕ ከም ዝጀመረን ዝገለጸት ሪታ፣ ሃሪ ኬን እውን ናብዛ ጋንታ ናይ ምኻድ ድሌቱ እንተዝሰምረሉ ነይሩ፣ ተመሳሳሊ ጠባይ ብምምዕባል ሓዳሩ ክብትን ይኽእል ምንባሩ ከም እትኣምን ኣረዲኣ። በዚ ድማ ነታ ኣደ ሰለስተ ደቂ ዝኾነት ካቲ ጉድላንድ ዝተባህለት በዓልቲ ቤቱ እንኳዕ ሓጎሰኪ ኢላታ። ኣብ መወዳእታ ድማ ሰብኡተን ከዋኽብቲ ተጻወትቲ ዝኾና ኩለን ደቂ ኣንስትዮ ናብ ማንቸስተር ሲቲ ከይከዱ ክምዕዳ ተላብያ። ብፍላይ ድማ ካቲ ጉድላንድ ሓዳራ ክትዕቅብ እንተኾይና፣ በዓል ቤታ ናብ ማንቸስተር ሲቲ ንምኻድ ዘለዎ ሓሳብ ንኽቕይር ኣበርቲዓ ክትጽዕር ከም ዘለዋ ኣተሓሳሲባ። ሪታን ማህሬዝን ኣብ 2014 እዮም ኣብ ለንደን ተላልዮም። ድሕሪ ናይ ኣርባዕተ ወርሒ ሌልኦም ድማ ስነ ስርዓት መርዓ ፈጺሞም። ሓንቲ ምጭውቲ ቆልዓ እውን ወሊዶም። ድሕሪ ምፍትሖም ድማ ማህሬዝ ምስ ቴይለር ዎርድ ዝተባህለት ጸላዊት ጓል ኣንስተይቲ ተሓጽዩ ይርከብ። ሮናልዶ ምስጢሩ ከሺሑ። ክርስትያኖ ሮናልዶ ወዲ 36 ዓመት እኳ እንተኾነ፣ ኣብ ሜዳ ግን ወዲ 26 ዓመት ከም ዝመስል ዝበዝሑ ወገናት ዝሰማምዑሉ ሓቂ እዩ። ዳርጋ ኩሎም ከዋኽብቲ ተጻወትቲ ዕድመ እናደፍኡ ክኸዱ እንከለዉ፣ ብኡ መጠን ድማ ብቕዓቶም እናንቆልቆለ እዩ ዝኸይድ። ናይ ሮናልዶ ብቕዓት ግን ምስ ዕድመ ፈጺሙ ክምህ ዝብል ኣይመስልን። ንብዙሓት ወገናት ድማ ምስጢር ብቕዓቱ ሕንቅል ሕንቅሊተይ ኮይኑ እዩ ጸኒሑ እንተተባህለ ምግናን ኣይከውንን። ሮናልዶ እውን ምስጢር ኣካላዊ ብቕዓቱን ዘይጸዓት ሓያል ናይ ዓወት መንፈሱን እንታይ ምዃኑ ንኽፈልጡ ከም ዝህንጠዩ ስለ ዝግንዘብ፣ እንሆ ምስጢራቱ ጓሕጒሑ ነጊሩ ኣሎ። ሮናልዶ እታ ቀዳመይቲ ዝብላ ምስጢር ኣመጋግብኡ ኮይኑ፣ መዓልታዊ ልዑል ትሕዝቶ ፕሮቲንን ግረይንን ከምኡ ድማ ትሑት ዓቐን ስብሒ ዘለዎ መግብን የዘውትር። ኣብ ሪያል ማድሪድ እንከሎ ኣትሒዙ ዝቖጸሮ ክኢላ ስነ መግቢ ድማ ኣለዎ። ሮናልዶ ስሩዕ ኣመጋግባ እዩ ዘዘውትር። ኣብ ቁርሲ፣ ፈርማጆ፣ ትሑት ዓቐን ስብሒ ዘለዎ ርግኦ፣ ዓሳ፣ ስጋ ሰለፍ ሓሰማ፣ ዝተፈላለየ ፍሩታታትን እንቋቑሖን ብዝያዳ ከም ዘዘውትር ሓቢሩ። ኩሉ ግዜ ሓድሽ ዝኾነ መግቢ ከም ዝምገብ እውን ገሊጹ። ሮናልዶ ብዘይካዚ ኣልኮላዊ መስተ ፈጺሙ ከም ዘይለክፍ፣ ሽኮራዊ ትሕዝቶ ዘለዎም ከም ኮካ ኮላ ዝኣመሰሉ ልስሉሳት መስተታት ከኣ እሞ ኣይኮነን ክጥዕሞም ካልኦት ሰባት ክሰትይዎም እውን ክርኢ ከም ዘይደሊ፣ እታ እንኮ ዝሰትያ መስተ ማይ ጥራይ ምዃና ሓቢሩ። ሮናልዶ መዓልታዊ 8 ሰዓታት ከም ዝድቅስ፣ እዚ ማለት ድማ ዕለታዊ ሓሙሽተ ግዜ ን90 ደቓይቕ ቀም ከም ዘብል፣ ኩሉ ግዜ ድማ ኣብ ሓድሽ ኣንሶላ ወይ መንጸፍ ከም ዝድቅስ፣ እዚ ኸኣ ኩሉ ግዜ ፍረሽ ንኽኸውን ከም ዝሕግዞ ገሊጹ። ሮናልዶ ብተወሳኺ ሰሙናዊ ሓሙሽተ ግዜ ናብ ጂምናዝየም እናኸደ ዝተፈላለየ ኣካላዊ ምንቅስቓስ ከም ዘካይድ፣ ከምኡውን ኣሉታ 160 ዲግሪ ሴንቲግሬድ ዝዓቐኑ ዛሕሊ ኣብ ዘለዎ ፍሪጅ ብምእታው ን3 ደቓይቕ ከም ዝጸንሕ፣ ከምኡ ድማ መዓልታዊ ምሕንባስ ከም ዘዘውትር ኣረዲኡ። ሮናልዶ ብሰብ ሞያ ጥዕና ኣብ ዝተኻየደሉ መርመራ፣ ኣካላቱ ልክዕ ከም ናይ ወዲ 22 ዓመት ኣትሌት ምዃኑ፣ ዓቐን ትሕዝቶ ስብሒ ኣካላቱ ድማ 7 ሚእታዊት ጥራይ ምዃኑ፣ ከምኡውን 50 ሚእታዊት ካብ ኣካላቱ ጭዋዳታት ምዃኑ ክረጋገጽ ክኢሉ እዩ። ተወሰኽቲ ዜናታት። ክርስትያኖ ሮናልዶ ናብ ማንቸስተር ዩናይትድ ከሰጋግሮ ዝኽእል ሕክምናዊ መርመራ ኣብ ሊዝበን ፖርቱጋል ከም ዘካየደን ምስታ ጋንታ ንምጽንባር ድሮ ሳንጡ ጠርኒፉ ናብ እንግሊዝ ክበርር ይዳሎ ከም ዘሎን ተሓቢሩ። እቲ ፖርቱጋላዊ ምስታ ናይ ቅድም ጋንትኡ ን2 ዓመታት እዩ ክጻወት ኣብ ኣፈናዊ ስምምዕ በጺሑ ዘሎ። ማንቸስተር ዩናይትድ እንተማእሚእዋ ነቲ ናይ 2 ዓመታት ውዕል ብሓደ ዓመት ከተናውሖ ዘኽእላ ምርጫ እውን ኣብቲ ስምምዕ ተጠቓሊሉ ኣሎ። ክርስትያኖ ሮናልዶ ኣብቲ ማንቸስተር ዩናይትድ ዝመጽእ 11 መስከረም ንኒውካስል ኣእንጊዳ እተካይዶ ግጥም ፕሪምየር ሊግ ክስለፍ ትጽቢት ኣሎ። ቶተንሃም ካብ መንግስቲ ብሪጣንያ ይኹን ካብ ፊፋ ደገፍ ስለ ዝሰኣነት፣ ነቶም ብሉጻት ተጻወትታ ዝኾኑ ኣርጀንቲናውያን ጂዮቫኒ ሎ ሴልሶን ክርስትያኖ ሮሜሮን ናብ ደቡብ ኣሜሪካ ከተፋንዎም ትግደድ ከም ዘላ ኣሰልጣኒኣ ኑኖ ብምረት ገሊጹ። ክልቲኦም ተጻወትቲ ኣርጀንቲና ኣንጻር ቬንዙዌላ፣ ብራዚልን ቦሊቪያን ኣብ እተካይዶ ግጥም መጻረዪ ዋንጫ ዓለም ንምስላፍ እዮም ናብ ሃገሮም ኣምሪሖም ዘለዉ። ኮይኑ ግና ኣርጀንቲና ሓንቲ ካብተን መንግስቲ ብሪጣንያ ብምኽንያት ለበዳ ኮቪድ-19 ኣብ ቀይሕ መዝገብ ኣስፊርወን ዘለዋ ሃገራት ብምዃና እቶም ተጻወትቲ ክጻወቱ ጸወታኦም ዛዚሞም ናብ እንግሊዝ ምስ ተመልሱ ን10 መዓልታት ኣብ ሆቴል ክውሸቡ ክግደዱ እዮም። እቲ ንቶተንሃም መዓንጣ ከብዳ ዝቐርጻ ዘሎ ጉዳይ ድማ እዚ እዩ። ኑኖ ከም ዝብሎ ዘሎ፣ ቶተንሃም ነዞም ወሰንቲ ተጻወትቲ ናብ ኣርጀንቲና ካብ ምኻድ ክትዓግቶም እኳ ብዙሕ እንተጸዓረት፣ መንግስቲ ብሪጣንያ፣ ፊፋን ፕሪምየር ሊግን ግና ክማጎቱላ ኣይከኣሉን። በንጻሩ፣ ቸልሲ ንጉዕዞ ቲያጎ ሲልቫ ናብ ብራዚል ደው ኣብ ምባል ክትዕወት ክኢላ ኣላ። ግጥማት መጻረዪ ዋንጫ ዓለም ዝጽበያ ዘሎ ሃገራዊት ጋንታ እንግሊዝ ምስ ኤቨርተንን ኣስቶን ቪላን ዝጻወቱ ክልተ ተጻወትታ መስበርቲ ከጋጥሞም ብምኽኣሉ ኣብ ከቢድ ሻቕሎት ኣትያ ከም ዘላ ተሓቢሩ። ኣብ መኽፈቲ ናይዚ ዓመት ግጥማት ፕሪምየር ሊግ ንኤቨርተን ሰለስተ ሸቶታት ዘግዘማ ዶሞኒክ ካልቨርት ለዊን ኣብ ኣጻብዕቲ እግሩ መስበርቲ ከጋጥሞ እንከሎ፣ እንግሊዝ ኣብ ውድድር ዩሮ ክሳዕ ፍጻመ ንክትበጽሕ ዓቢ ተራ ዝነበሮ ተኸላኻላይ ኣስቶን ቪላ ታይሮን ሚንግስ ድማ መሰናግሉ እዩ ተሃሪሙ ዘሎ። በዚ ድማ እንግሊዝ ኣብ ዝመጽእ ዘለዋ ግጥማት ኣንጻር ሃንጋሪ፣ ኣንዶራን ፖላንድን ኣብ እተካይዶ ግጥም መጻረዪ ዋንጫ ዓለም ህላወ ናይዞም ክልተ ተጻወትቲ ኣጠራጣሪ ኮይኑ ኣሎ። ንማርከስ ራሽፎርድ፣ ፊል ፎደንን ቤን ዋይትን ብመስበርቲ ምኽንያት ካብ መሳርዓ ክትኣልዮም ተገዲዳ ዘላ ሃገራዊት ጋንታ እንግሊዝ፣ ሕጂ ድማ ናይዞም ክልተ ተጻወትቲ መስበርቲ ተወሲኽዋ እቲ ጉዳይ መርዘን ርእሲ ኮይንዋ ምህላዉ ይግለጽ። ኣሰልጣኒ ቸልሲ ቶማስ ቱከል ነጥቃዓይታ ጋንታ ሁድሰን ኦደይ ናብ ቦርሲያ ዶርትመንድ ክኸይድ ከፍቅደሉን ዘይከፍቅደሉን ኣብ ዝመጽእ 24 ሰዓታት ክውስን ምዃኑ ኣፍሊጡ። እቲ እንግሊዛዊ ኣብ መስመር መጥቃዕቲ ቸልሲ ዘለዎ ተራ ዝነኣድ ምዃኑ ዝሓበረ ቱከል፣ ቅድሚ ምውሳኑ ምርጫ ናይቲ ተጻዋታይ ንምስማዕ ከዘራርቦ ምዃኑ ገሊጹ። ኣብ ቸልሲ ቦትኡ ከውሕስ ተጸጊሙ ዘሎ ኦደይ፣ ካብታ ወናኒት ሃላንድ ዝኾነ ጀርመናዊት ክለብ እዩ ጠለብ ቀሪቡሉ ዘሎ። ጋንትኡ ድማ ብልቓሕ ከተፋንዎ ትደናደን ኣላ። ኣብ ቸልሲ ቦትኡ ከውሕስ ብዘይምኽኣሉ ኣብዚ ክረምቲ እዚ ናብ ሮማ ዘምርሐ እንግሊዛዊ ኣብርሃም፣ ሮማ ዝሓለፈ ሰንበት ንክለብ ሳለሪንታና 4-0 ኣብ ዝቐጽዓትሉ ግጥም ብሉጽ ተጻዋታይ ናይቲ ጸወታ ተባሂሉ። እቲ ኣጥቃዓይ ኣብቲ ግጥም በኹሪ ሸቶኡ ከመዝግብ ብምኽኣሉ እውን ንእሙንቱ ኣሰልጣኒኡ ሞሪኖ ብዝግባእ ከማልእ ክኢሉ እዩ። ታሚ ኣብርሃም ዕድል እዩ ስኢኑ እምበር ዝበለጸ ተጻዋታይ እዩ። ናብ ሮማ እንተመጺኡ ድማ ነቲ ዝተነፍጎ ዕድል ሂብና ከም ኮኾብ ከነድምቖ ኢና ዝብል ዝነበረ ሞሪኖ፣ ነዚ ተጻዋታይ ኣብ ፈለማ ናይዚ ወርሒ እዚ ብ34 ሚልዮን ፓውንድ ኣፈሪሙ። ክሳብ 2026 ድማ ምስታ ጋንታ ክጸንሕ እዩ። ተኸላኻላይ ማንቸስተር ሲቲ ሩበን ዲያዝ ምስታ ጋንታ ዘለዎ ውዕል ብምሕዳስ ክሳብ 2027 ኣብ ሜዳ ኢትሓድ ክጸንሕ ተሰማሚዑ። እቲ ዝሓለፈ ዓመት ካብ ቤንፊካ ብ65 ሚልዮን ፓውንድ ወጻኢታት ዝተሰጋገረ ወዲ 24 ዓመት ፖርቱጋላዊ፣ ልቢ ኣሰልጣኒ ጓርዲዮላ ዝመሰጠ ምንቅስቓስ የርኢ ብምህላው እዩ ምስታ ጋንታ ንተወሳኺ 6 ዓመታት ክጸንሕ ዘኽእሎ ውዕል ክኽትም ክኢሉ ዘሎ። እምበኣርከ ዝኸበርኩም ተኸታተልትና፣ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ኣይትፈለዩና። ሰላም ወሰናይ።